ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስታቱ ንመንግስትን ፋኖን ከቀራርብ ዝቆመ ቤት ምኽሪ ሰላም ብድሆታት ከም ዘለዎ ኣፍሊጡ። ሰራዊት ሱዳን በኣሜሪካ ኣብ ሳለጥ ዘሎ ዝርብ ከም ዘይሳተፍ ኣፍሊጡ። ደቡብ ሩስያ ጥሒስካ ንምእታው ቀሊል ከም ዝነበረ ወታደራት ዩክሬን ይገልጹ ኣለዎም። ቃዛ ሓደሽ ዝተወልዱ ማናቱ ምስ ኣዴዮምን ዓባዮምን ብደብዳብ ነፈርቲ እስራኤል ተቐቲሎምን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ሓድሽን እዋናውን መግለጺ ኣብ 2018 ነታ መንጎ ኤርትራን ኢትዮጵያን ዝተፈጥረ ናይ ሰላም ሃዋህው ንምዝራግ ሓዳበርቲዖም ካብ ዝተቓልሱ ሕዱር ቅሚን ጽልን ዘለዎ ኣብላሊ ኤርትራውነት ኣብ ኢትዮ ፎርም ብሃታሃታ ብምምጻእ ኣብ ቃለ መጠይቁ ከም ዝኽብል ተዛሪቡ ነይሩ። ጀነራል ጻድቃን ገብረትንሳኤ ኣብ ናሽናል ኢንተረስቲንግ ኤንድ ሰርችን መጽናዕቲ ኣብ ዝገብረሉ ዝነበርኩ እዋን ሕቶዋንነት ዓሰብን ባሕርን ክረአየኒ ጀሚሩ ሕቶታቱን ከቕርብ ጀሚረ እንተኾነ ንግዜ ንጸበእ ዝብል መልሲ ዝመጸኒ ነይሩ። ኢትዮጵያ ኣፍ ደገ ባሕሪ ንምርካብ ናይ ግዜ ተይምበር እንተስ በሓይሊ እንተስ በኻል ምርካባ ኣይተርፍን ይክብል መርዛዊ ትፍኡ ተፊኡ። ጀነራል ጻድቃን ምስቲ ቲም ለማን ገዱ እንዳርካቸው ንህወደክ ዘፍረሰን ዝጠለመን ኣብቲ መጀመርታ ጥቡቕ ርክብ ምስ ኣብይ ኣሕመድ ዝነበሮን ሸምጋሊ ዝነበረን እዩ። ጀነራል ጻድቃን ኩነታት ኣካይዳ ላዕሊ ዓቕሚ ክኸውን ምስ ረኣየ ግና ከይፈተወ ናብ ትግራይ ከይዱ እዩ ዝተዓቕበ። ጀነራል ጻድቃን ድሕሪ ምድምሳስ ወያነ ኣብ በረኻታት ኮይኑ ካልእ ኣብ ዘስምዖ ኣብያትን መሰማዕታን ከም ዝኽብል መርዛዊ ቃላቱ ፈንዩ ነይሩ። ናብ ማሕበረሰብ ዓለም ወይ ምዕራባዊ ዓለም ብፍላይ ካን ኣሜሪካን ኤሮፓን ኣብ ዝኩናት ፕሬዚደንት ኢሳያስ ኣፈወርቂ ንዓና ደምሲሱ እንተተዓዊቱ ኣብ ቀርኒ ኣፍሪቃ ጎብለል ክኸውን እዩ። ዲሞግራፊ ቀርኒ ኣፍሪቃውን ክቕይሮ እዩ። እቲ ንዓመታት ዝሃነፅ ክንኦ ዝፃዕርክናሉን ናሽናል ኢንትረስቲንግ ክትስእንኦ ኢኽን ስለዚ ተጓይኽን ኣድሕናና ክብል ናይ ፃዕሪ ሞት መልእኽቲ ኣመሓላለፈ። ኣሜሪካ ነገራት ካብ ቁፅፅር ኣውፃእ ክኾኑ ምሳስ ተባሃለት ተጋያ ንኣብይ ኣሕመድ ብምፍራሕን መብዛዕታት ብምሃብን ንወያነ ውዕል ሰላም ፕሪቶርያ ጌራ ኣድሒናቶም። እዚ ውዕል ሰላም ነቲ ቀመኛን ነፋሒቶን ጀነራል ጻድቃን ምጩእ ሃዋህው ይፈጢሩ። ስለዝኾነ ጻድቃን እቲ ንዓመታት ኣብ ልቡ ኣፂርዎ ዝነበረ ሕቶ ኣፍ ደገ ባሕሪ ንወዲ ባሻሻ ብዝጥዕሞ መንገዲ ኣረድዩ ኣብ ወዲ ባሻሻ ቦታ ንኽረክብ ኣኽኢልዎ እዩ። ወዲ ባሻሻ ትግራይን ሰራዊት ትግራይ ቂም ስለ ዘለዎም ኣብ ልዕሊ ኤርትራ ኩናት ምስ ኤርትራ እንተ ኢለዮም ናይ ዝሓለፈ ዕንወትን ስንክልናን ሞትን ከየገድሶም ብቐሊሉ ሕራይ ከም ዝብሎ ሙሉእ ምትእማን ገይሩ ጉዕዞ ኣፍ ደገ ባሕሪ ጀሚሮም። ቀዳማይ ውጥን ነዚ ኩናት ምስ ኤርትራ ንምትግባርካ መጀመርታ ኣብ ውሽጢ ህወሓት ማሕበራቱ ብምዝርጋሕን ንህወሓት መሲሉ ንህወሓት ምፍራስ ነቶም ክቃወሙ እዮም ዝበሎም ኣባላት ህወሓት ብምጽላም ብምጽራፍ ህዝቢ ከም ዝፍንፍኖምን ከም ዝጽየኖምን ብምግባር ናይ ዝሓለፈ ኩናት ትግራይ ኩሉ ተሓታትነት ናብኦም ብምጽዓን ተሓታቲ ጌርካ ምእሳር ጌታቸው ረዳ ቀንዲ ኣሳሳይን ኣሳላጥን ኮይኑ ዓዳዊ ግጅለታትን ዞባታትን ምፍጠር ውሽጢ መስመር ህወሓት ክሰርሕ ተወጠነ። ካልኣይ ውጥን ተልእኾ ጻድቃን እውን ኣብ ዝተፈላለየ መድረኻት ሲምፖዚየማት ብምቕራብ ኣብ ልዕሊ ኣባላት ህወሓት ማሕበረሰብ ምሁራትን ኤሊታትን ስነጥበበኛታትን ጋዜጠኛታትን ኣክቲቪስታትን ክሕተቱን ክእሰሩን ክጽየኑን ናይ ምግባርን ምትብባዕ ዘመተ ብፍኑ ከም መሓላለፍ ካብቲ ውጥን ሓደ እዩ። ሳልሳይ ውጥን ብስም ግዜያዊ ምሕዳር ትግራይ ኣብ ውሽጢ ሰራዊት ትግራይ ኣቲኻ እቲ ሰራዊት ተኣዛዝነቱን ተማእዛዝነቱን ምቁፃርን ንወዲ ባሻሻ ምግባር። እዚ ውጥን ንምፍጻም ሰራዊት ትግራይ ብመሻርፍ ብሎጂስቲክ ብኣልባሳት ብደሞዝ ሓባቢልካ ድሕሪ ምጽናሕ ናብ ፌደራል ሰራዊት ምጽምባር እዩ ዕላማ። እንተኾነ እዚ ውጥን ካብ 2 ወርሒ ክሓልፍ ኣይከኣለን ፈሽሉ። ወዲ ባሻሻ እዚ ውጥን ከምቲ ዝደልዮ ስለዘይከደን ሻዕብያ ነፍሲ ወከፍ ምንቅስቓሱን ኣካይዱን ሓንቲ ብሓንቲ ይቆጻጸሮ ስለዝነበረን ከም ዘይዋፅኦ ስለዝፈለጠን ኣብ ውሽጢ ትግራይ ሻዕብያ ቁማር ከም ዝበልዖ ስለዝተገንዘበን ናብቲ ዓብይ ዲፕሎማስያዊ ክሳራ ዘምጻሉ ሶማሊላንድ ክሰጋገር ኪሉን ኣለውን። ኣብይ ኣሕመድ ኣብዚ ሕጂ ሰዓታት እዚኦም ፍሩያት ጸላእቲ ኣፍሪ ኣሎ። ነዚኦም ንኽብድህ ትንፋስ ሓፂርዎ ይርከብ። ኣብ ውሽጢ ዓዱ ዓበይቲ ተጻባቲ ሓይልታት ፍርዮም ምድምሳሶም ሲኑ ይርከብ። ጉዳይ ወያነ ከይወሰኽና ማለት እዩ። ኣብይ ኣሕመድ ኣተኪሩ ክሰርሓሎም ካብ ፀንሐ ሓደ ተጻቦ ኣብ ልዕሊ ኤርትራ እዩ። እዚ እውን ብሓያል ጽፍኢ ሻዕብያ በርዒን እዩ። እቲ ብወገን ሶማልያ ዝጀመረ ተጻቦ ንብዙሓት ሓያላት ሃገራት መስሕብ ኮይኑ ድሮ ግብፅን ቱርክን ኣብ ጎኒ ሶማልያ ብምስላፍ ሰራዊትን ኣብ ሶማልያ ኣሰሊፈን ይርከባ። እቲ ኸለ ዘየቕስን መጻወዲ ኣብይ ኣሕመድ ማለት እዩ። ንመንግስትን ፋኖን ከቀራርብ ዝቆመ ቤት ምኽሪ ሰላም ብድሆታት ከም ዘለዎ ኣፍሊጡ። ኣብ ክልል ኣምሓራ ኣብ መንጎ መንግስትን ዕጡቃት ፋኖን ይካየድ ዘሎ ሓደ ዓመት ዘቑፀረ ጎንፂ ብዝርብ ንምፍታሕ ዝብል ዕላማ ሒዙ ዝተዳለወ ቤት ምኽሪ ሰላም ብድሆታት ከም ዘጋጠሞ ኣፍሊጡ። ካብ ኣዲስ ኣበባን ዝተፈላለዩ ዞባታት ክልል ኣምሓራን ዝተዋፅኡ ወከልቲ ማሕበረሰብን ጸለውትን ዝተሳተፍሉ እዚ ቤት ምኽሪ ኣብ 18 ሰነ 2016 ኣብ ከተማ ባህር ዳር ኣብ ዝተኻየደ ጉባኤ ሰላም ተመስሪቱ። 15
6 ኣባላት ዘለዎ ኮይኑ ኣብ ተኸሊል ዘሎ ጎንፂ ንምግታእ ንኹሎም ኣካላት ጻውዒት ሰላም ድሕሪ ምቕራቡ ኣብ ካልኣይ ወርሑ መሓለቓታት ከም ዘጋጠምዎ ሓቢሮም መንግስቲ ፌደራልን ዕጡቓት ፋኖም ብዘይገለ ቅድመ ኩነት ኣብ ዝኾነ ቦታ ብዝኾነ ኣላዛቢ ክዘራረቡ ናይ ምውዳድ ዕማም ሒዙ ዝተበገሰ እቲ ቤት ምኽሪ ሰላም ኣብ ፈለማይ ጸብጻቡ ኣብ ክልል ኣምሓራ ኩናት ሓድሓድ ይካየድ ኣሎ ኢሉ ነይሩ ርክብ ህዝቢ እቲ ካውንስል አቶ እያቸው ተሻለ ከም ዝበሎም ተጻባእቲ ወገናት ንልዝብ ናብ ዙርያ ጠረጴዛ ንምምጻእ ዝግበር ዘሎ ጻዕሪ ብፍላይ ድማ በጥቓት ፋኖ ስሩዕ ኣወዳድባ ዘይምህላው ብድሆ ኮይኑሎ ኢሉ ካብ ሓደ እወታዊ መልሲ ክርከብ እንከሎ ናይቲ ካልእ ድማ ኣሉታዊ ይኸውን ካብ ሓደ ኣካል ጽቡቕ ሓሳብ ኣብ ዝህሉ ናይቲ ካልእ እውን ተጸራሪ ይኸውን ኢሉ ኣይኮነን ክላዘብ ንምባል ኣይላዘብን ንምባል እውን ትካልን መራሕን የድሊ እዩ ናብ ሓደ ምምጻእ የድሊ ክብል እውን ተዛሪቦም ኣወዳድባ ፋኖ ስሩዕ ዘይምዃኑ ካብ ቅድሚ ምምስራት እቲ ቤት ምኽሪ ጀሚሩ ስለ ዝፍለጥ እንታይ ኣማራጺ ኣቐሚጥኩም ዝብል ሕቶ ካብ ቢቢሲ ምስ ቀረበሉ ድማ ሓይልታት ፋኖ ናብ ሓደ ክመጽኦም ዝብል ተስፋ ነይሩና ዝብል መልሲ ሂቦሎም ስሩዕ ኣወዳድባ ዘይምህላው ክፍትነና ከም ዝኽእል ገምጊምና ኢና ግና ድርድር ክበሃል እንከሎ ብቕልጡፍ ሓደ ክኾን እዮም ዝብል ተስፋ ነይሩና ብርግጽ ሕጂ እውን ክልተ ናብ ዝመስል ነገር ንምምጻእ ይፍትኑ ኣለዎ እዮም ብምባል ሕጂ እውን ተስፋ ምህላው ሓቢሮም ቀዳማይ ሚኒስትር አብይ ኣሕመድ መንግስቲ ምስ ዕጡቓት ፋኖን ኦነግን ብምስጢር ክዘራረብ ምጽኑሕ ኣብ ዝቐረበ እዋን ኣፍሊጡ ነይሩ እዩ ተቐዳማይ ሚኒስትር የካይዶ ኣለኹ ዝበሎ ዝርርብ ምስቲ እቲ ቤት ምኽሪ ሰላም ዝገብሮ ዘሎ ጻዕሪ ከም ዘይራኸብ ዝገለጸ ኣቶ እያቸው መንግስቲ ዝኸደሉ ናይ ባዕሉ መንገዲ ይህሉ ይኸውን ኢልና ኢና ንሓስብ ብምባል ብዝተፈላለዩ ኣንፈታት ጻዕርታት የካይዱ ምህላዎም ተዛሪቡ ኣቐዲሙ ዝተዘርግሑ ጠቐነታት እውን ነቲ ቤት ምኽሪ ሰላም ተወሰኽቲ ብድሆታት ከም ዝኾኑ እውን ወሲኹ ገሊጾም እዚ ስማስም ዝወሃብ ዘሎ ካብ ኩሎም ኣወዳድባታት ፋኖ ከም ዘይኮነ ዝዛረብ እቲ ሓላፊ ህዝባዊ ርክባት ናይ ዘይሸራውነት ሕቶ እንተደኣ ተላዒሉ ድማ እዚ ንሕና ንገብሮ ናይ ምቅራብ ስራሕ ብኻልእ ኣካል ይተካእ ምባል ይከኣል እዩ ኢሉ እቲ ቤት ምኽሪ ክሳብ ሕጂ ብሰንኪ ዘጋጠሞ ብድሆታት ኣብ ዝእተው ዝበሃል ውፅኢት ኣየምፅአን ብምባል ነቲ ዝወጠኑ ዕማማት ከዕውቱ ከም ዘይከኣል እውን ንቢቢሲ ሓቢሮም ዝኾነ ሕጂ እውን እቲ ቤት ምኽሪ ክልቲኦም ተጻባእቲ ኣካላት ልዝብ ክጅምሩ ንምቅራብ ጻዕሩ ከም ዝቕጽልን ተስፋ ከም ዘይቀብፅን ኣቶ እያቸው ተዛሪቦም ዕጡቓት ፋኖ መልሲ ክሳብ ዝህቡና ካብ ምጽባይ ወጻኢ ካልእ ኣማራፂ የብልናን ንሕና ካብ ምሕታት ወጻኢ እንገድደሉ ምኽንያት የለን ሰላም ክሳብ ዝሰፍን ከይሰልቸወና ክንሰርሕ ኢና ንሓስብ መዓስ እዩ ዝሓሳብና ዝዕወት ንሕና ይንፈልጦን ኢና ኢሉ ደማዊ ኩናት ትግራይ ብስምምዕ ፕሪቶርያ ምግትኡ ስዒቡ መንግስቲ እቲ ሃገር ኣብ ክልል ኣምሓራ ዝርከብ ፍሉይን ሓይልን ፋኖን ዕጥቂን መፍታሕ ብምውሳኑ ኣብ መንጎ ክልቲኦም ተጻባእቲ ኣካላት ጎንፂ ተወሊዖም ኣብቲ ክልል ን10 ኣዋርሒ ዝጸንሐ ኣዋጅ ህጹጽ ግዜ ተኣውጅ ነይሩ ነዚ ጎንፂ ምግታእ ኣይተኻለን ብሰንኪ ድማ ኣብ ብዙሓት ከባቢታት ጸገማት ከም ዝተፈጥረ ነበርቲ እቲ ክልል ይዛረቦም ሰራዊት ሱዳን በአሜሪካ ኣብ ዝሳለጥ ዘሎ ዝርርብ ከም ዘይሳተፍ ኣፍሊጡ ነቲ 16 ኣዋርሒ ዝቐጸለ ደማዊ ኩናት ሱዳን ሰላማዊ ፍታሕ ንምንዳይ ብመንጎኝነት ኣሜሪካ ዝምራሕ ዝርርብ ይካየድ ኣሎ እንተኾነ ግን ሰራዊት ሱዳን ኣብቲ ኣብ ስዊዘርላንድ ዝካየድ ዘተ ከም ዘይሳተፍ ኣፍሊጡ ኣሎ ብሰንኪ እቲ ኩናት ሚልዮናት ሱዳናውያን እናተሰቓዩ ክንጽበ ስለ ዘይንኽእል እቲ ልዝብ ክቕጽል ከም ዝተወሰነ ዋሽንግተን ገሊጹ ኣብቲ ኣብ መንጎ ሰራዊት ሱዳንን ሓይልታት ኣዳዒም ኣልሰሪዕን ዝካየድ ዘሎ ኩናት ልዕሊ 15,000 ሱዳናውያን ክቐተሉ እንከለዉ 10 ሚልዮን ድማ ካብ ኣባይቶምን ከባቢኦምን ተፈናቒሎም ኣለዉ ብጀነራል ዓብዱልፈታሕ አልብርሃን ዝምራሕ ሰራዊት ሱዳን ነዚ ሓድሽ ዝርርብ ምሕሳሙ ምቁራት ተጻብኦታት ክግበር ተፈጢሩ ዝነበረ ተስፋ ኣማህሚህዎ ኣሎ እቲ ሰራዊት ኣብ ዝሓለፈ ዓመት ኣብ ሱዑድ ዓረብ ተበፂሑ ዝነበረ ስምምዕ ሓይልታት ኣልሰሪዕ ኣብ ግብሪ ኣይውዓልዎም ብምባል ከም ዘይሳተፍ ኣፍሊጡ ዘሎ መሰረት ኣዋጅ ጅዳ ሓይልታት ኣልሰሪዕ ዕጡቓቶም ካብ ሲቪላዊ መንበሪ ኣባይትን ህዝባውን ትካላትን ከውፅኡ ነይሮም ይብል እቲ ሰራዊት ብጀነራል መሐመድ ሓምዳን ዳጋሎ ሕሜቲ ዝምራሕ ሓይልታት ኣልሰሪዕ ብወገኖም ኣብ ማሕበራዊ መራኸቢታት ኣብ ዘውፅኦ መግለጺ ኣብቲ ዘተ ንምስታፍ ወከልቶም ናብ ጀኔቫ ከም ዝኣተው ብምሕባር ሰራዊት ሱዳን ንዴሞክራስያዊ ሓረርታ ህዝቢ ሱዳንን ንምፍጻም ድሉው ክኸውን ጸዊዖም ሕቡራት ኢማራት ዓረብ ኣብቲ ዘተ ከም ተዓዛቢት ምስታፋውን ሰራዊት ሱዳን ተቃዊምዎ ኣሎ ብዘይካ ኣሜሪካን ኢማራትን ወከልቲ ስዑድ ዓረብ ግብፂ ስዊዘርላንድ ብሪጣንያ ሕብረት ኣፍሪካን ሕቡራት ሃገራትን ኣብቲ ዝርርብ ይሳተፉ ኣለዉ ፍሉይ ልኡኽ ኣሜሪካ ኣብ ጉዳይ ሱዳን ቶም ፕሪየሎ ኣብ ኤክስ ወይ ትዊተር ኣብ ዝሃቦ ርእይቶ ኣተኩረና ክልቲኦም ወገናት ነታ ኣብ ጅዳ ዝኣተውዎ ቃል ከኽብርዎን ከተግብርዎን ንምርግጋጽ እዩ ኢሎም ተጻባእቲ ወገናት ዓለም ለኻዊ ሰብኣዊ ሕጊ ከኽብሩን ሰብኣዊ ደገፍ ከኣቱ ክተሓባበሩን ኣለዎም ይብል እቲ ፍሉይ ወኪል ብዛዕባ ተሳታፍነት ዞባ ውድብ ኢጋድ ኣብቲ ዘተ ዝተገልጸ እኳ እንተዘየለ ፍሉይ ልኡኽ ኣሜሪካ ኣብቲ ዞባ ኣምባሳደር ማይክ ሃመር ኣብቲ ኣኼባ ተረኺብሎም እቲ ግጭትን ሰብኣዊ ረድኤት ከይኣቱ ምኽልካልን እንተቐጺሉ ኣሽሓት ሰባት ክውገድ ንዝኽእል ሞት ከቃልዑ ምዃኖም ትካላት ሕቡራት ሃገራት የጠንቅሎም ኣሜሪካ ትቕልውላው ተራእዩ ናብ ዘይፈ
ዘይፍለጥ ደረጃ በጽሕ ከም ዘሎን ሚልዮናት ሱዳናውያን ክጠምዩን ከፈናቀሉን ከም ዝገበረን ገሊጻ ንኽልቲኦም ተጻባእቲ ወገናት ብምቅራብ ምቁራጽ ተጻብኦታት ንኽግበር ብዝተፈላለዩ ወገናት ዝተፈተነ ተበግሶታት ጸጊት እቲ ዝድለ ውጽኢት ኣየምፀን ዘሎ ዞባ ውድብ ኢጋድ ግብጺ ስዑድ ዓረብ ሕብረት ኣፍሪካን ካልኦት ጎረባብቲ ሃገራትን ንኽልቲኦም ወገናት ንምዕራቕ ተበግሶታት ክወስዳ ምጽንሐን ይፍለጥ ሩሲያ ጥሒስካ ንምእታው ቀሊል ከም ዝነበረ ወታደራት ዩክሬን ገሊጾም እዚ ምልክት ወራር ሩስያ ዘመላኽት ኮይኑ እቲ ሰለስተ ኩርናዕ ዘለዎ ምልክት ድማ ወታደራት ዩክሬን ናብ ሩስያ ንምእታው ኣብ ዘካይድዎ ዘለዎ ድፍረት ዝመልኦ ፈተነ ዝውክል እዩ እቲ ምልክት ኣብ ጎኒ ነፍሲ ወከፍ ናብ ደቡብ ሩስያ ገጻ እትኸይድ ናይ ጽዕነት መኪና ታንኪ ወይ ሰራሕተኛታት እተመላልስ ተሽከርካሪት ብቐለም ተጻሒፋ ይርአ እቲ መጥቃዕቲ ኣብ ማይ ተርቢዒት ኪሎሜትራት መሬት ሩስያ ንምቁፅጻር ዘኻለን ንጻዕሪ ኩናት ዩክሬን ናህርን ሞራልን ብጭቡጥ ዝመለሰን እዩ ሓላፊ ደቡባዊ ዞባ ኩርሱ ሩሲያዊ 28 ከባቢታት እቲ ዞባ ታሕቲ ቁጥጥር ዩክሬን ከም ዝርከባን ኣሳት 200,000 ሩስያውያን ድማ ካብ ቤት ንብረቶም ከም ዝተማዛበሉን ሓቢሩሎም ቶማሽ ምስ ብጻይ ኣኮርድ ካብ ስግረ ደባዊ ተልእኾ ዩክሬን ተመሊሱ ምስ ኣሃዱ ሰብ ኣልቦ ነፋሪት ነቲ ስግረ ደባዊ ወራር መንገድን ምጽራቅ 2 መዓልታት ኣሕሊፉ ነይሩ ናብዚ ክንመጽእ ትእዛዝ ተዋሂብና እዚ ግን እንታይ ማለት ምዃኑ ኣይንፈልጥን ኢና ነርና ይብል ቶማሽ ኣብ መዕደሊ ነዳዲ ቡን እናሰተ ንሱ ኣስዒቡ መንገድን ምጽራቅ ኣቐዲምና ናይ ጸላይና ይርክብን ምክታልና ኣገባባት ዓፊናዮ ይብል ብልክዕ ክንደይ መሬት ሩስያ ከም ዝተታሕዘ ርግጸኛ ምዃን ኣይከኣልን እዩ ዋና ኣዛዚ ኦሌክሳንደር ሰርስኪ 1,000 ኪሎሜትር ዝሽፍን መሬት ሩስያ ብታሕቲ ቁጥጥር ዩክሬን ከም ዘሎ ኣብ ዝገለጸ ሓበሬታ እውን ጥርጣሬታት ኣሎ ዩክሬን ነዚ ወታደራዊ ወፍሪ ብተወፋይነት ከተፈጽሞ ድልውቲ እያ ትመስል ኣብ ጎረቤት ዞባ ሱሚ ዘሎ ደረጃ ንጥፈታት ካብ 2022 ጀሚሩ ዘረኣኽዎ ነገር እዩ ካብቲ ኣብ ዝሓለፈ 18 ኣዋርሕ ዝተኻየደ ኩናት ዝሓሸ ስለምዃኑ ዘጠራጥር እኳ እንተዘይኮነ ዓወት ህይወት ቀዲልካ ምጽዋዕ ግን ግዚኡ ገና እዩ ፕሬዚደንት ቭላድሚር ዘለንስኪ ሩስያ ኣብ ልዕሊ ዩክሬን መጥቃዕቲ ክትፍጽመሎም እትኽእል ቦታታት ዕላማ ገይሩሎም ፍትሕን ሰላምን ኣብ ቀረባ ከም ዝኾነ እውን እቲ ፕሬዚደንት ገሊጹ ኣሎ ኬቭ ግን ገለ ካብቶም ብሉጻት ሰራዊታት ተዋፍር ከም ዘላ ጉሁድ ሓቂ እዩ ሓደ ኣብ ሩስያ ዝርከብ ወታደር ዩክሬን ብቴሌግራም ኣቢሉ ኣብ ዝሰደዶ መልእኽቲ ንኣዋርሕ ዝተዳኸመሉ ወታደራዊ መደብ ሩስያ ወታደራታ ካብ ግንባራታ ክትስሕብ ከም ዘገደዳ ይገልጽ ኣሰናቢድናዮ ኢና ዝበለት ወታደር ዩክሬን ብውሕዱ ተቃውሞ ብቐሊሉ ኢና ኣቲና ብሽዱሽተ ሓሰቶም ቀዳሞት ኣሃዱታት ብለይቲ ሰጊሮም እዮም ወሲኺ ድማ ዳርጋ ብኡ ንብኡ ኣብ ምዕራባዊ ወሰን ከተማ ሱዱዛ ኣቲና ይብል ብክልቲኡ ሸነኽ ደቡብ መጥቃዕቲ ኣየርን ውግእን ስለ ዝበርትዕ ብ10,000 ዝቑጸሩ ሰባት ካብቲ ቦታ ይገዕዙ ኣለው እቲ ወታደር ዩክሬን ሩስያውያን ንዓና ዘለዎም ኣመለኻኽታ ጽቡቕ ኣይኮነን ሓሓሊፉ እውን ብዛዕባ ወታደራት ሩስያ ዝተዛብዐ ሓበሬታ እዮም ዝቡና እንተኾነ ንሕና ኣይነትን ክፎምን ኢና ኢሎም ቭላድሚር ፑቲን ድሕሪ ካልኣይ ኩናት ዓለም ንፈለማ እዋን መሬት ሩስያ ብምትሓዙ ተመጣጣኒ መልሲ ክህብ ምዃኑ ቃልኣት እዩ ምሻን ዓርኩ ቫለራን ብፈኸራ ፕሬዚደንት ፑቲን ዝፈርሑ ኣይመስሉን እዮም ሩስያ ቀዲማ ኣጥቂዓ እምበር ንሕና ኣይኮናን እንታይ ክንገብር ከም ንኽእል ኣርኢናዮም ኣለና ይብል ወታደር ዩክሬን ቫለራ ዩክሬን ኣብ መወዳእታ ደቡብ ሰጊራ መጥቃዕቲ ክትፍጽም ካብ ምዕራባውያን እወታዊ መልሲ ዝረኸበት ትመስል ኣዛ ሓደስቲ ዝተወልዱ ማናቱም ሰዲዮምን ዓባዮምን ብደብዳብ ነፈርቲ እስራኤል ተቐቲሎም ሓደስቲ ዝተወልዱና ሕንጦታት ወላዲዮም ወረቐት ምስክር ልደቶም ንምምዝጋብ ናብ ሓደ መንግስታዊ ቤት ጽሕፈት ኣብ ዝኸደሉ እዋን ብደብዳብ ነፈርቲ እስራኤል ተቐቲሎም እዞም እስራኤል ኣብ ጋዛ ዝፈጸሙት መጥቃዕቲ ዝተቐትሉ ኣሴርን ኣይሴርን ዝተባህሉ ናጽላታት ኣቦም መሐመድ ኣቡ ኣልቆምሳን ወረቐት ምስክር ልደቶም ንምውሳድ ክኸይድ እንከሎ ናይ 4 መዓልቲ ዕድመ ጥራዩ ነይርዎም መሐመድ እቲ ኣብ ዴር ኣልባላሕ ዝርከብ መንበሪኡ ከም ተደብደበ ጎረባብቱ ደው ኢሎም ሓቢሮሞም እዚ መጥቃዕቲ እስራኤል ንበዓልቲ ቤቱን እናሓጉ እዞም ሓደሽ ዝተወልዱን ማናቱን እውን ይቐዚፎም ኣቡ ኣልቆምሳን እንታይ ከም ዝተፈጥረ ናይ ፍለጥኩን ገዛይ ከም ዝተደብደበ ተነጊሩኒ ልደቶም ንምጽምባል እውን ኮዩ ግዜ ዘይነበረን ኢሉ ኩናት ጋዛ ካብ ዝውላዕ ኣትሒዙ 115 ዝተወልዱ ናጽላታት ከም ዝተቐትሉ ሚኒስትሪ ጥዕና ጋዛ ኣፍሊጡሎ ኩናት እስራኤል ጋዛ ኣብ ዝተባርዓሉ ቀዳሞት ሰሙናት እዞም ስድራ ቤት እስራኤል ንዘውረደቶ ትእዛዝ ስዒባ ካብ ከተማ ጋዛ ንምግዓዝ ኣብ ማእከላይ ወሽመጥ ጋዛ መዕቆቢ ከተናድያ ጸኒሓ ቢቢሲ ኣብ ጉዳይ ዝመጥቃዕቲ እዚ ንሰራዊት እስራኤል ሓቲቱ መልሲ ይጽበሎም ሰላማውያን ሰባት ንኸይጉዱይ ጽዕሬት ብል እስራኤል ኣብ ልዕሊ ሲቪላትን ዝወርድ ቀትለት ሓማስ ኣብ ጽዑቕ መንበሪ ከባቢታት ስለ ዝንቀሳቐስን ሰላማውያን ሰባት ከም መከላኸሊ ስለ ዝጥቀምን ብምባል ትወቀስ እንተኾነ ሰብ መዚ ኣብ ውልቀ ሰባት ንዝፍጸሙ መጥቃዕትታት ሳሕቲ ርእይቶ ይህቡ ኣብ ዝሓለፉ ሰሙናት ኣብ ጋዛ ኣብ ልዕሊ ከምዚኦም ዝበሉ ማዕቆቢታት መጥቃዕትታት ተፈጺሞም እዮም ብቐዳም እስራኤል ንፍልስጤማውያን ተመዛበልቲ ኣብ ዝዕቀበ ሓደ ቤት ትምህርቲ ብዝፈጸመቶ መጥቃዕቲ ኣየር 7 ሰባት ከም ዝተቐትሉ
ዝተቐትሉ ዳይሬክተር ሆስፒታል ንቢቢሲ ገሊጹ ወሃቢ ቃልሲ ሰራዊት እስራኤል እቲ ቤት ትምህርቲ ወታደራዊ መሳለጢ ሓማስን እስላማዊ ጅሃድን ኮይኑ ዘገልግል ኢሉ ሓማስ ግን ነዚ ነጺግዎም እስራኤል ኣብ ኣሃዝቶም ዝተቐትሉ ግዳያት ተቃውሞ ተስምዕ ኮይና ቢቢሲ ካብ ክልቲኦም ወገናት ንዝጥቀስ ኣሃዛት ብዘይሽራዊ ኣካል ከረጋግጾ ኣይከኣልን ዘሎ ሓማስ ኣብ ዝሓለፈ 7 ጥቅምቲ ብዝፈጸሙ ሃንደበታዊ መጥቃዕቲ 200 ሰባት ከም ዝተቐትሉን 251 ሰባት ጆሆ ከም ዝተታሕዙን እስራኤል ትገልጽ ኩናት እስራኤል ጋዛ ካብ ዝውላዕ 39,750 ፍልስጤማውያን ከም ዝተቐትሉ ሚኒስትሪ ጥዕና ጋዛ ይገልጽ እምበር ከዚ ኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም